ትማሊ ንግሆ ኣብ ቤት ጽሕፈት ቀዳማይ ሚኒስተር ኢትዮጵያ ምስ ኣብይ ኣሕመድ ዝተራኸቡ መራሕቲ ትግራይ ኣብ ዝተፈላለየ ርእሰ ጉዳያት ኣልዒሎም ከም ዝዘተዩ ተገሊጹ። ኣብቲ ዘተ ኣብ ክልተ ተኸፋፊሎም ኣብ ትግራይ ዝዋጠጡ ዘለዉ መራሕቲ ህወሓትን ካልኦት ኣብቲ ግዝያዊ ምምሕዳር ተመዲቦም ዝሰርሑ ዘለዉ ሓለፍቲ ጸጥታን ዝተረኽቡ ኮይኖም፣ ብወገን መንግስቲ ፈደራል ድማ ንፊልድ ማርሻል ብርሃኑ ጁላ ሓዊስካ ላዕለዎት ሰበ ስልጣን መንግስቲ ተሳቲፎም ነይሮም። ነቲ ጉዳይ ብቐረባ ዝተኸታተሎ ማዕከን ዜና ቢቢሲ ኣውጺእዎ ኣብ ዘሎ ሓበሬታ፣ እቲ ብዶክተር ደብረጽዮን ገብረሚካኤል ዝተመርሐ ጉጅለ ህወሓት ግዝያዊ ምምሕዳር ክልል ትግራይ ብሰንኪ ጌታቸው ረዳ ዝተዋህቦ ዕማም ክፍጽም ስለ ዘይከኣለ፣ ብምክትሉ ጀነራል ታደሰ ወረደ ይተክኣልና ዝብል መፍትሒ ሓሳብ ሒዙ ከም ዝቐረበ ተዛሪቡ። እቲ ነዛ ማዕከን ነዚ ሓበሬታ ዝሃበ ሽሙ ክጥቀስ ዘይደለየ ምንጪ ኣስዒቡ፣ ጀነራል ታደሰ ወረደ ፕሬዚደንት ይኹነልና፣ ካልኦት ናይቲ ግዝያዊ ምምሕዳር ካቢነ ኣባላትን ኣመሓደርቲ ዞባን ወረዳን ድማ ተማኺርና ክንምድብ ምባሎም ገሊጹ። ብፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ዝተመርሑ ጉጅለ ህወሓት ድማ ኣይፋል እቲ ግዝያዊ ምምሕዳር ከይሰርሕ ቀንዲ ዓንቀፍቲ ንስኻትኩም፣ ማለት ብደብረጽዮን ዝምራሕ ጉጅለ ህወሓት ኢኹም ዝብል ሓሳብ ከም ዘቕረቡ እቲ እሙን ምንጪ ተዛሪቡ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወገኑ፣ እቲ ብዶክተር ደብረጽዮን ገብረሚካኤል ዝቐረበ ጀነራል ታደሰ ወረደ ፕሬዚደንት ይኹነልና ዝብል ሓሳብ ከም ዘይተቐበሎን፣ ጸገማት ግዝያዊ ምምሕዳር ክልል ትግራይ ንጌታቸው ብታደሰ ብምቕያር ከም ዘይፍታሕ ብምሕባር፣ እቲ ዝቐረበ ሓሳብ ቅቡል ኣይኮነን ዝብል መልሲ ሂቡሉ ተባሂሉ። እቲ ቀዳማይ ሚኒስተር፣ ግዝያዊ ምምሕዳር ስርሑ ከይሰርሕ ሰራዊት ትግራይ ኣብ ጎንና እዩ እናበልኩም ህዝቢ ተደናግሩ ኣለኹም፣ ብሽም ኣብያተ ቤት ምኽሪ ሰላም ሕብረተሰብ ትዘርጉ ኣለኹም ዝብል ግብረ መልሲ ከም ዝሃበ ዝሓበረ እቲ ምንጪ፣ እቲ ዝሓሸ ንሕና ፈደራል መንግስቲ እውን እቲ ግዝያዊ ምምሕዳር ዝተዋህቦ ዕማም ንኽፍጽም ግቡእና ብምልኣት ተዋጺእና ኢና ኣይንብልን፣ ስለዚ ክንድግፎ እዩ ዝግባእ ከም ዝበለ ተገሊጹ። ኣብቲ ኣብ መንጎ ላዕለዎት ሰበ ስልጣን መንግስቲ ፈደራልን ግዝያዊ ምምሕዳር ክልል ትግራይን ዝተገብረ ሙሉእ መዓልቲ ዝወሰደ ኣኼባ፣ ኣብ ጉዳያት ምሕደራ፣ ዘይሕጋዊ ዕደና እውን ብዝምልከት፣ ኣብ ትግራይ ዘሎ ናይ ተፈጥሮ ሃብቲ ህዝብን ሃገርን ብዝጠቅም መገዲ ክመሓደር ኣንፈት ከም ዝተዋህበ ሓደ ካብ ተሳተፍቲ እቲ ኣኼባ ዝኾነን ላዕለዋይ በዓል ስልጣን መንግስቲ ፈደራልን ዶክተር ኣብርሃም በላይ ኣብ ማሕበራዊ መርበብ ሓበሬትኡ ጽሒፉ ኣሎ። ዶክተር ኣብርሃም በላይ ኣስዒቡ፣ ካብ መረበቶም ተመዛቢሎም ፈቐድኡ ኣብ ጸገም ወዲቖም ዝርከቡ ተመዛበልቲ ናብ ቦትኦም ክምለሱን ኣባላት ሓይልታት ትግራይ ድማ ዝጣየሰሉ ኩነታት ቆላሕታ ተዋሂብዎ ክስራሕ ኣብ ምርድዳእ ከም ዝተበጽሐ እውን ገሊጹ። ኣብ መወዳእታ ኣብ ትግራይ ምርጫ ተኻይዱ ክልላዊ መንግስቲ ክሳብ ዝቐውም እቲ ግዝያዊ ምምሕዳር ስርሑ ክሰርሕ ደገፍ ክግበረሉ ከም ዘለዎ ማዕከናት ዜና ኢትዮጵያ ኣቃሊሐን። ብዶክተር ደብረጽዮን ዝተመርሐ ጉጅለ ህወሓት ዘቕረቦ ጌታቸው ረዳ ካብ ስልጣኑ ወሪዱ ብጀነራል ታደሰ ይተክኣልና ዝብል ሕቶ ተቐባልነት ዋላ ኣይርከብ እምበር፣ እቲ ጉጅለ ክሳብ መወዳእታ ቅዋሙ ንሳ ከም ዝኾነት ኣንጸባሪቑ ምርድዳእ ከይተበጽሐ ከም ዝተመለሰ እቲ ሽሙ ክዕቀበሉ ዝሓተተ ምንጪ ንማዕከን ዜና ቢቢሲ ሓቢሩ ኣሎ። ቅድሚ ሕጂ እውን መራሕቲ ህወሓት ሰለስተ ግዜ ናብ ፈደራል መንግስቲ ብምኻድ ከም ዝተዘራረቡን መንግስቲ ፈደራል ግን ሓደ ኮይንኩም ጉዳይኩም ፍትሑ ከም ዝበሎም ክግለጽ ጸኒሑ እዩ። ኣብ ትግራይ ድሕሪ እቲ ብውዕል ፕሪቶርያ ደው ዝበለ ኲናት መራሕቲ ህወሓት ኣብ ክልተ ተኸፋፊሎም ዳግማይ ኲናት ሓድሕድ ከይለዓል ስግኣት ዘለዎም ዜጋታት ብዙሓት እዮም። እቲ ብዶክተር ደብረጽዮን ገብረሚካኤል ዝተመርሐ ጉጅለ ህወሓት መበል 14 ጉባኤ ዘካየደ ቅድሚ ሒደት ኣዋርሕ እኳ እንተኾነ፣ ብሃገራዊ ቦርድ ምርጫ ኢትዮጵያ ቅቡል ከም ዘይኮነ ምግላጹ ዝዝከር እዩ። ብጌታቸው ረዳ ዝተመርሐ ካልእ ጉጅለ ህወሓት ድማ ሕጋዊ ሰብነት ህወሓት ንኽምለስ ኣባላተይን ደገፍተይን ክተሓባበር እየ ኢሉ ክልተ ሰለስተ ናይ ካድረታት ኣኼባ ወዲቡ ከም ዝነበረ ይፍለጥ። ትግራይ ብሰንኪ እቲ ዘሎ ናይ መራሕቲ ምውጣጥ ካልእ ደማዊ ኲናት ዘንጸላልዋ ክልል ኮይና፣ መንእሰያታ ብብዝሒ ይስደዱ ከም ዘለዉ እውን ካብ ትግራይ ኣብ ቀረባ ግዜ ክወጽእ ዝጸንሐ መረዳእታታት ይሕብሩ። ኮሚሽን ሰብኣዊ መሰላት ኢትዮጵያ፣ ምምሕዳራዊ ኣካላትን ሓይልታት ጸጥታን ክልል ኦሮምያ ትሕቲ ዕድመን ናይ ኣእምሮ ስንክልናን ዘለዎም ውልቀ ሰባት ከይተረፉ ናብ ዕጡቕ ሓይሊ ክጽንብሩ ብሓይሊ ኣብ ትሕቲ ቀይዲ የእትዉ ኣለዉ ክብል ኣውጺእዎ ኣብ ዘሎ ሓድሽ ጸብጻብ ሓቢሩ። ብመሰረት እቲ ሓሙስ ተዘርጊሑ ዘሎ ጸብጻብ ኮሚሽን ሰብኣዊ መሰላት ኢትዮጵያ፣ እቶም ካብ ናይ ሚኒስትሪ ምክልኻል ኢትዮጵያ ሕግታት ወጻኢ ትሕቲ ዕድመ እንከለዉ ንኽዕስከሩ ዝእሰሩ ዘለዉ ህጻናት ናጻ ንምግባሮም ንስድራ ቤታቶም ብዙሕ ገንዘብ ክኸፍሉ ይሕተቱ ኣለዉ እውን ኢሉ ኣሎ። ኣብ ብዙሕ ከባቢታት ድማ ደቂ 15፣ 16፣ 11 ዓመት ከይተረፈ እውን ዕድሚኦም እንከሎ ደቂ 18 ዓመት ኢና በሉ እንዳበሉ ኣኪቦም ናብ መዳጎኒ ማእከላት ወሲዶም ከዕስክርዎም ይስራሕ ከም ዘሎን ክወጹ እንድሕር ኮይኖም ድማ ስድራ ቤታቶም ብዙሕ ገንዘብ ክኸፍሉ ይሕተቱ ኣለዉ እዩ ኢሉ። ኣብ ተመሳሳሊ ማእከል ኣብ ሓደ 18 ዓመት ዝዕድሚኦም 13 ሰባት ብዘይ ፍቓዶም ብፖሊስን ኣባላት ምልሻን ተታሒዞም ኣብ መዳጎኒ ማእከል ንልዕሊ ሓደ ሰሙን ከም ዝጸንሑን ክወጹ ከም ዘይከኣሉን ከም ዝገለጹ እውን ሓቢሩ ኣሎ። መንግስቲ ፌደራል ብዛዕባ እዚ ኮሚሽን ሰብኣዊ መሰላት ኢትዮጵያ ኣውጺእዎ ዘሎ ጸብጻብ ብዝምልከት ክሳብ ሕጂ መልሲ ኣይሃበን ኣሎ። ይኹን እምበር ኣብ ክልል ኦሮምያ ምስ ዘሎ ኲናት ብዝተሓሓዝ ሓይልታት ጸጥታ እቲ ክልል ብዝሒ ዘለዎ ሰራዊት የድልዮ ዘሎ ብምዃኑ ትሕቲ ዕድመ ከይተረፈ ይዕስክር ኣሎ ዝብል ክስታት ክቐርብ ጸኒሑ እዩ። ኣብ መንጎ ኢትዮጵያን ሶማልን ዘሎ ወጥሪ እንዳገደደ ኣብ ዝመጸሉ ዘሎ እዋን፣ ኢትዮጵያ ናብ ሶማል ሓድሽ ተወሳኺ ሰራዊት ከም ዝሰደደት ጀርመናዊት ማዕከን ዜና ዶቼ ቬለ ጽሒፋ። እታ ማዕከን ዘርጊሓቶ ኣብ ዘላ ዜና፣ ቁጽሮም ዘይተፈልጠ በሽሓት ዝቑጸሩ ሰራዊት ኢትዮጵያ ናብታ ኣብ ደቡባዊ ምዕራብ ዞባ ገዶ እትርከብ ዶሎው እትበሃል ከተማ ከም ዝኣተዉን፣ እዚ ድማ ነቲ ኣብ መንጎ ሶማልን ኢትዮጵያን ዘሎ ወጥሪ መሊሱ ዘጋደደ ከይከውን ተሰጊኡ ምህላዉ ገሊጻ። ኣብቲ ተዘርጊሑ ዘሎ ጸብጻብ፣ ናይ ዓይኒ መሰኻኽር ኣብ ዝሃብዎ ሓበሬታ፣ ብርክት ዝበላ ወተሃደራውያን ተሽከርከርቲ ሰራዊት ኢትዮጵያ ናብታ ኣብ ዞባ ዶሎ እትርከብ ግዶ እትበሃል ዓዲ ከም ዝኣተዉ ተገሊጹ ኣሎ። እዚ ጸብጻብ ዝወጽእ ዘሎ ድማ፣ ቀዳማይ ሚኒስተር ሶማል ሓምዛ ዓብዲ ባሬ ኣብ ዞባ ጁባ ንገለ ከባቢታት ክበጽሕ ምዃኑ ይግለጸሉ ኣብ ዘሎ እዋን እዩ። ኣብ ሶማል ኣብዚ እዋን ከም ዝፍለጥ፣ ኣብ መንጎ ክልላዊ መንግስቲ ጁባላንድን መንግስቲ ፈደራል ሶማልን ሓያል ወጥሪ ተፈጢሩ ዘሎ ኮይኑ፣ ክሳብ ናብ ወተሃደራዊ ረጽሚ ከየምርሕ እውን ተሰጊኡ ኣሎ። መራሕቲ ጁባላንድ ድማ ሰራዊት ኢትዮጵያ ኣብ ጎንና ኣለዉ ክብሉ እውን ተዛሪቦም ብምንባሮም፣ እዚ ሕጂ ተወሳኺ ምስዳድ ሰራዊት ኢትዮጵያ ናብቲ ከባቢ ስግኣት ፈጢሩ ከም ዘሎ ተገሊጹ። መንግስቲ ሶማል ብጉዳይ ሶማሊላንድ ምስ ኢትዮጵያ ኣብ ዲፕሎማስያዊ ወጥሪ ካብ ዝኣቱ ኣትሒዙ፣ ንሰራዊት ኢትዮጵያ ካብ ክሕግዙና ዝጎድኡና ይበዝሕ ብምባል ክነቕፎም ዝጸንሐ ኮይኑ፣ ካብ ዝመጽእ ዓመት ድማ ኣብ ሓድሽ ተልእኾ ናይ ሕብረት ኣፍሪቃ ዓቃብ ሰላም እቱዋት ክኾኑ ከም ዘይኮኑ ዕላዊ ገይሩ ነይሩ እዩ። ይኹን እምበር፣ ገለ ክልላት ሶማል ንህላወ ሰራዊት ኢትዮጵያ ዝድግፋ ኮይነን፣ ብፍላይ ድማ ዕጡቓት ኣልሸባብ ከየስፋሕፍሑ ሓጊዞምና እዮም ብምባል፣ ሰራዊት ኢትዮጵያ ካብታ ሃገር ከይወጹ ንመንግስቲ ፈደራል ዘለዎም ተቓውሞ ክገልጹ ጸኒሖም እዮም። ኣብ ኢትዮጵያ ሕጂ እውን ምግፋፍ ኤርትራውያን ይቕጽል ከም ዘሎን ብመንገዲ ዓሰብ ጌርካ ዝተመልሱ ድማ ይዛይዱ ምህላዎም ተገሊጹ። ኣብቲ ዝወጽእ ዘሎ ጸብጻባት፣ መንግስቲ ኢትዮጵያ በብእዋኑ እናገፈፈ ቀይድዎም ዝጸንሐ ኣማኢት ኤርትራውያን ካብ 3 ታሕሳስ ኣትሒዙ ብመንገዲ ዓሰብ ቡሬ ናብ ኤርትራ ሰይግዎም ከም ዘሎን፣ ዛጊት ኣብ ሽዱሽተ ኣውቶቡሳት ዝተጻዕኑ ኣስታት 300 ኤርትራውያን ኣብዘን ዝሓለፋ ክልተ መዓልታት ናብ ኤርትራ ተሰይጎም ምህላዎም ተገሊጹ። ሕጂ እውን ኣብ ኣብያተ ማእሰርቲ ኢትዮጵያ ተዳጒኖም ንዝርከቡ ኤርትራውያን ናይ ምስጓግ መስርሕ ይቕጽል ከም ዘሎ እውን ይግለጽ ኣሎ። እቲ መንግስቲ ኣብ ዝሓለፈ ኣዋርሕ ልዕሊ 200 ኤርትራውያን ብተመሳሳሊ መንገዲ ብመንገዲ ዓሰብ ቡረ ገይሩ ናብ ኤርትራ ከም ዝሰጎጎም ይዝከር። ብጀካ እዚ እውን ኣብ መዳጎኒ ዘለዉ ወረቐት ዘይብሎም ኤርትራውያን ናብቲ ኣብ ክልል ዓፋር ኣብ ኣውዓላ ክሃንጾ ዝምድብ ዘሎ መዓስከር ስደተኛታት ከሰጋግሮም መደብ ከም ዘለዎን፣ ቅድሚኡ ግን ብዙሓት ኤርትራውያን ናይ ምስጓግ ተኽእሎ ኣንጸላልይዎም ምህላዉ ይግለጽ ኣሎ። ኣብ ዝሓለፈ ቀረባ እዋን ከም ዝዝከር፣ ትካል ስደተኛታት ውድብ ሕቡራት ሃገራት ማእሰርቲ ኤርትራውያን ብዝምልከት ሓበሬታ ከም ዝበጽሖን ንመንግስቲ ፈደራል ድማ ብዛዕባ እቲ ጉዳይ ሕቶ ከም ዘቕረበሉን፣ ይኹን እምበር መንግስቲ ፈደራል ከምኡ ዝኣመሰለ ብፍሉይ ንሓደ ሕብረተሰብ ዕላማ ዝገበረ ናይ ግፋን ማእሰርትን ተግባራት ይፍጽም ከም ዘየሎ ከም ዝተነግሮ ገሊጹ ነይሩ እዩ። እንተኾነ እቲ ናይ ግፋን ማእሰርትን መስርሕ ብዝያዳ ይቕጽል ዘሎ ኮይኑ፣ ብዙሓት ንነዊሕ ዓመታት ኣብ ኣዲስ ኣበባ ዝተቐመጡ ከይተረፉ ብመንገዲ ዓሰብ ቡረ ናብ ኤርትራ ተሰጒጎም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።